ሓደ ነገር፣ ሓደ ነገር እግዚኣብሔር ንዓይ፣ ኣሜን። እግዚኣብሔር ከም ዘፍቅሮ ዝተረድኦ ሰብ ብእልልታ ብጣቕዒትን ገይሩ ንእግዚኣብሔር ክብሪ ይሃቦ። እግዚኣብሔር ይመስገን። ንኽብሪ ቃል ኣምላኽ ካብ ዘለናዮ ክንትስእ ኢና እሞ፣ ናብ መልኣኽ ማሕበር ፊላደልፊያ እውን ጸሓፍ። እቲ ቅዱስ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ኸዓ ሓደ እኳ ዘይከፍት፣ ከምዚ ይብል ኣሎ፣ ንግብርኻ ፈልጦ ኣለኹ፣ ዓቕምኻ ሒደት እዩ። ንቓለይ ሓሊኻዮ፣ ንስመይ እውን ኣይከሓድካዮን እሞ፣ እነሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። እነሆ ካብቶም ኣይሁድ ኢና ዝብሉ ማሕበር ሰይጣን፣ ግናኸ ይሕስዉ ኣለዉ እምበር ኣይሁድሲ ዘይኮኑ፣ እህበካ ኣለኹ። እነሆ ንሳቶም ከም ዝመጹ፣ ኣብ ቅድሚ እግርኻ ከም ዝሰግዱ፣ ኣነ ከም ዘፍቀርኩኻ እውን ከም ዝፈልጡ ክገብሮም እየ። ኣሜን። ኣብ ቅድሚ እግርኻ ከም ዝሰግዱ፣ ኣነ ከም ዘፍቀርኩኻ እውን ከም ዝፈልጡ ክገብሮም እየ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም፣ ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ። ኣሜን። ቀልጢፈ እመጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ፣ ነቲ ዘለካ ኣጽኒዕካ ሓዞ። ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ኸኣ ከቶ ኣይክወጽእን እዩ። ስም ኣምላኸይን ስምታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓድሽ ስመይ ክጽሕፈሉ እየ። ዘለዓለማዊ ቅዱስ እግዚኣብሔር ኣምላኽና፣ ነመስግነካ ኣሎና፣ ንባርኸካ ኣሎና፣ ንውድሰካ ኣሎና። ብዘለዓለም ፍቕሪ ስለ ዘፍቀርካና ተመስገን። ኣብ ናይ ምሕረት ሰረገላ ወጢሕካ ኣብ ዕድሜና ዕድመ ለቂብካ እግዚኣብሔር ነዛ መዓልቲ እዚኣ ስለ ዘብጻሕካና ነመስግነካ ኣሎና። እነሆ እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ድማ ንተሓጎስ፣ ባህ ድማ ይበለና ተባሂሉ ከም ዝተጻሕፈ፣ ሃሌሉያ። ልብና ሓጎስ መሊኡ እልልታና ነቕርበልካ ኣሎና፣ ጣቕዒትና ነቕርበልካ ኣሎና፣ ምስጋናና ነቕርበልካ ኣሎና። ሃሌሉያ። ሕጂ ድማ ተኣኪብና ኣለና። እግዚኣብሔር ጎይታ ሰራዊት ኣቦ፣ ሰብ ብእንጌራ ጥራይ ኣይነብርን እዩ፣ ካብ ኣፍካ ብዝወጽእ ኩሉ ቃል እምበር ተባሂሉ ከም ዝተጻሕፈ፣ ቃልካ ክትህበና ንጽሊ ኣሎና። ከምቲ ንጴጥሮስ ሓንቲ ቃል ኣብ ልዕሊ ባሕሪ ክኸይድ ዝገበረቶ፣ ዘላለማዊ ቅዱስ እግዚኣብሔር ኣቦ፣ ካብ ጎዳጉድና እተውጽኣና ሓንቲ ቃል፣ ኣብ ህይወትና ለውጢ ትገብር ሓንቲ ቃል፣ ንቕድሚት ትስሕበና ሓንቲ ቃል፣ ንላዕሊ ተበርኸና ሓንቲ ቃል፣ ኣብ ነገራትና ኩሉ ፈውሲ እተምጽእ ሓንቲ ቃል ካባኻ ንጽሊ ኣሎና። ምኽፋት ቃልካ የብርህ፣ ንገርህታት ድማ ጥበብ ይህብ ተባሂሉ ከም ዝተጻሕፈ፣ ኣቦ ብቓልካ መዓደና፣ ብቓልካ ተዛረበና፣ ብቓልካ ኣለብመና፣ ብቓልካ ገስጸና፣ ብቓልካ ኣጸናንዓና፣ ብቓልካ ፈውሰና። ከምቲ ክንዝምር ከለና ህላውነትካ ኣብ ማእኸልና ዝነበረ፣ ቃልካ ክንዛረብን ክንሰምዕን ድማ ህላውነትካ ምሳና ክኸውን ደጊምና ንጽልይ። ብነገር ኩሉ ተመስገን፣ ክብሪ ኩሉ ድማ ንኣኻ ይኹን። ብጎይታ ብኢየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ይባርክኩም። ከመይ ቀኒኹም? ደሓን ዶ ቀኒኹም? ቅንያትና ከመይ ነይሩ? ክብሪ ንእግዚኣብሔር ኣምላኽና ይኹን። ኣዝዩ ጥዑም ዝኾነ ቅንያት ቀኒና። ኣይትግደፍዎ፣ ሓዝዎ ተባሂልና ሒዝናዮ ክንህሉ ተስፋ ይገብር። እግዚኣብሔር ይባረኽ። ኣሜን። የሱስ ክርስቶስ ጎይታ እዩ። ብቐጥታ ናብቲ መልእኽተይ ክኣቱ እየ። ቅድም ኢለ ዘንበብክዎ ራእይ ዮሃንስ ሳልሳይ ምዕራፍ ካብ ፍቕዲ 7 ክሳብ ፍቕዲ 11 ዘሎ እዩ። ደጊመ ፍቕዲ 1 ከንብብ እሞ፣ ከምዚ ኢሉ፣ ናብ መልኣኽ ማሕበር ፊላደልፊያ እውን ጸሓፍ፣ እቲ ቅዱስ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ እንታይ ደይገብር? ዘይዓጹ፣ ንሱ ምስ ዓጸወ ድማ ሓደ እኳ ዘይከፍት፣ ከምዚ ይብል ኣሎ። ኣሜን። ተዳለው፣ እግዚኣብሔር ክብለኩም እዩ። ኣሜን። እግዚኣብሔር ይብል እዩ ክብለና ድማ ኢሎም መዓንቲ። ሃሌሉያ። እዚ ክፍሊ ጽሑፍ እዚ ክንርእዮ ከለና፣ መንፈስ ቅዱስ ነታ ፍቕሪ ኣሕዋት ብምባል እትፍለጥ ማሕበር ፊላደልፊያ ብባርይኡ ገይሩ ነቲ መልእኽቲ ከሕልፎ ከሎ፣ ባህሪ ኣምላኽ ብምቕዳም እዩ ጀሚርዎ። ናይ እግዚኣብሔር ባህሪ ኣቐዲሙ እዩ ነጊርዎ። እቲ ቀዳማይ፣ እቲ ቅዱስ ኢልዎ። እቲ መልእኽቲ ካብቲ ቅዱስ ዝኾነ ኣምላኽ እዩ ዝመጽእ ዘለዎ ኢሉ። ኣነ ቅዱስ እየ፣ ቅዱሳት ኩኑ ዝበለ፣ ኣበር ዘይብሉ፣ መንቅብ ዘይብሉ፣ ምምልላስ ጽላሎቱ ዘይብሉ፣ ኣቦ ብርሃናት፣ ብቅድስንኡ ዝፍለጥ፣ ተኣምራት ብምግባር ድማ ዓብዪ ዝኾነ እግዚኣብሔር፣ ካብኡ እዩ እቲ መልእኽቲ ናባኻ እንታይ ዝገብር ዘሎ? ዝመጽእ ዘሎ ኢልዎ። ቅጽል ኣቢሉ ድማ እቲ ሓቀኛ ኢልዎ። እግዚኣብሔር ይመስገን። ኣሜን፣ ኣሜን። ዮሃንስ ብዛዕባ እዚ ክነግረና ከሎ ኣብቲ ወንጌል፣ ኣምላኽ ሓቂ ንስኻ በይንኻ ምዃንካ ንወድኻ ንየሱስ ክርስቶስ ብምልኣኽ ነዚኣ ብምፍላጥ ናይ ዘለኣለም ህይወት እንታይ ትገብር ኢልዎ? ትርከብ ኢልዎ። እግዚኣብሔር ይመስገን። ቅዱሳን፣ ኣምላኽ ሓቂ ንስኻ በይንኻ ምዃንካ ክብለ ከሎ እንታይ እዩ ዘነጽረልና እንተ ደኣ ኢልኩምኒ፣ ናይ ሓሶት ኣማልኽቲ ከም ዘለዉ። ኣማልኽቲ ኣህዛብ ከንቱ እዮም፣ ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍ ኣለዎም ኣይዛረቡን፣ ኢድ ኣለዎም ኣይድህስሱን። ኣምላኽና ግን ኣምላኽ ሓቂ እዩ። ኣታ ኣሜን በለኒ። እቲ ኣነን ንስኻትኩምን ነምልኾ ኣምላኽ ንሱ ኣምላኽ ሓቂ። ሃሌሉያ። የዒንቲ ኣለዎ ይርኢ፣ ኣእዛን ኣለዎ ይሰምዕ፣ ኣፍ ኣለዎ ይዛረብ፣ ኣእዳው ኣለዎ ይድህስስ፣ ኣብ ሰማያት ይነብር፣ ዝደለዮ ኸዓ ይገብር። ሃሌሉያ። እዚ ኣምላኽ ሓቂ እዚ ፍጹም ሓቂ እዩ። ክሕሱ ዘይከኣሎ፣ ዘይልወጥ፣ ዘይለዋወጥ፣ ኣሚሙ ዝገብር፣ ተዛሪቡ ዝፍጽም፣ ኣብ ቃሉ ዝነብር ኣምላኽ። እቲ መልእኽቲ ካብኡ እዩ ዝመጸካ ዘሎ ኢልዎ። ሃሌሉያ። ኣሜን። እቲ መልእኽቲ ካብ መን እዩ ምንጩ እንተ ደኣ ተረዲእካ፣ እዝኒ ልብኻ ከፊትካ ንምስማዕ ኣይትሽገርን ኢኻ። ብመን ይምጻእ እቲ መልእኽቲ ብዘየገድስ፣ ምንጪ ናይቲ መልእኽቲ መን ምዃኑ እንድሕር ተረዲእካ ትቕበሎ። ሃሌሉያ። ኣሜን። እዚ መልእኽቲ ካብቲ ሓቀኛ ኣምላኽ እየ ዘምጽኣልኪ ዘለኹ እዩ ዝብላ ዘሎ። ሳልሳይ ድማ መርሖ ዳዊት ዘለዎ ኢሉ። እግዚኣብሔር ይመስገን። ብዛዕባ ዳዊት ኣይዛረብን፣ እኹል ትሩፍ ተማሂርና ኣለና። መርሖ ዳዊት ክብል ከሎ በዓል ስልጣን፣ ስልጣን ኩሉ ናቱ ዝኾነ፣ ሓይሊ ኩሉ ናቱ ዝኾነ፣ ክእለት ኩሉ ናቱ ዝኾነ፣ ጎይትነት ኩሉ ናቱ ዝኾነ፣ ኣብ ሰማይ ኣብ ምድሪ ትሕቲ ምድሪ ስልጣን ኩሉ ናይ በይኑ ዝኾነ ኣምላኽ። ሃሌሉያ። ንሱ ምስ ከፈተ ማንም እኳ ደይዓጹ፣ ንሱ ምስ ዓጸወ ኸዓ ማንም ክኸፍት ደይክእል። ካብዚ ኣምላኽ እዚ መልእኽቲ ኣምጽኤ ኣለኹ እሞ ጸሓፍ ኢልዎ ነቲ ባርያ። ሃሌሉያ። ኣሜን። እግዚኣብሔር ይባረኽ። ሎሚ ድማ እግዚኣብሔር ብባሮቱ ገይሩ ይዛረብ እዩ። ኣሜን። ሎሚ ድማ እግዚኣብሔር ይዛረብ እዩ። እስኪ በሉ ሃሌሉያ። ተዛረበኒ ክሰምዓካ እየ በልዎ። ሃሌሉያ። እዝኒ ልበይ ከፊተ ክሰምዓካ እየ። ሓንቲ ቃል ተዛረብ፣ ኣነ ክቕበላ እየ፣ ክትኮነለይ ድማ እየ። ሃሌሉያ። ኣሜን። ከምኡ ዶ ኣይኮነን ኢሉ? ተዛረብ፣ በዓል ስልጣን ኢኻ ኢልዎ። ኣነ እኳ በዛ ንእሽተይ ዓቕሚ፣ በዛ ንእሽተይ ስልጣን ደላሃኒ፣ ነቲ ሓደ ግበር እብሎ ይገብር፣ ነቲ ሓደ ንዓ ይብሎ ይመጽእ፣ ነቲ ድማ ኪድ እብሎ ይኸይድ። ንስኻ ደኣ ናይ ሰማይን ምድርን በዓል ስልጣን እንዲኻ። ሓንቲ ቃል እንድሕር ወፂኣ ካባኻ፣ ኣሜን ኢለ ክቆልባ እየ። ኣብ ህይወተይ ከዓ ክትከውን እያ ኢልዎ። ኣሜን። ወደይ ክዓዊ ኢልዎ። ሃሌሉያ። ሓንቲ ቃል፣ እግዚኣብሔር ይመስገን። እምበኣር ህዝቢ ኣምላኽ፣ ከፋቲ ደጌታት መን እዩ? መን እዩ? ከፋቲ ደገን ዓጻው ደገን እግዚኣብሔር እዩ፣ ኣሕዋተይ። ደጌታት ጽድቂ ይኸፍት፣ ደጌታት በረኸት ይኸፍት፣ ደጌታት ምንቕቓሕ ይኸፍት፣ ደጌታት ሓይሊ ይኸፍት። እግዚኣብሔር ይባረኽ። ንሱ እንድሕር ከፊትዎ ማንም ዝዓጽዎ፣ ዓጻዊ ደገ ኸዓ ንሱ እዩ ባዕሉ እዩ። ኣሕዋተይ፣ መገዲ ሰጎግትኻ እንታይ ይገብሮ? ይዓጽዎ። ጎዳጉድኻ ክደፍኑ ንዝለዓሉኻ ሓይልታት ጸልማት መገዶም እንታይ ይገብር? ይዓጹ። እግዚኣብሔር ይባረኽ። ንሱ ብዝዓጽዎን ብዝኸፍቶን ደገ ንሕና ምስኡ ብሰላም እንታይ ንገብር? ንነብር። እግዚኣብሔር ይመስገን። ስለዚ እምበኣር ንሎም መዓንቲ ነቲ ንማሕበር ፊላደልፊያ ዝተባሃለላ ንዓና ድማ ንትምህርትና ስለ ዝኾነ፣ ንዓና ድማ ንትምህርትና ስለ ዝኾነ ቅልጥፍ ቅልጥፍ ኢለ ብመልክዕ ትምህርቲ ክንመሃር ኢና። ደጌታት መታን ከይዕጸውና፣ ደጌታት ኣብ ቅድሜና መታን ክኽፈቱ ንዓና ክህልውና ዘለዎም መፋትሕ ኣለዉ። ኣሜን። እቶም መፋትሕ እንታይ እዮም? ሓደ ብሓደ ክንሪኦም ኢና። እግዚኣብሔር ይመስገን። ቀዳማይ መፍትሕ ቃል ኣምላኽ እንታይ ኢልዎ? ኣብቲ ፍቕዲ 8 ንግብርኻ እፈልጦ እየ፣ ንቓለይ ስለ ዝሓለኻዮ ማንም ክዓጽዎ ዘይክእል ክፉት ደገ ሂበካ ኣለኹ ኢልዎ። እግዚኣብሔር ይመስገን። ብሩኻት፣ ቃል ኣምላኽ ልክዕ ከምታ ክንዲ ኢድ ዝምንኣሳ ደበና፣ ዝክርዋ ዲኹም እታ ደበና? ክንዲ ኢድ፣ ኢደይ እኳ ገጅፍ እዩ፣ ምናልባሽ ካብ ናቱ ገጅፍ ይኸውን። ክንዲ ኢድ ዝምንኣሳ ደበና ዓብዪ ብርቱዕ ዝናብ ንኽመጽእ ሰማያት እንታይ ገይራ? ከፊታ። ቃል ኣምላኽ ድማ ልክዕ ከምኡ እዩ። እግዚኣብሔር ይመስገን። ኣሜን። ሓንቲ ቃል ዓብዪ ኣፍ ደገ፣ ብርቱዕ ኣፍ ደገ፣ ማንም ክዓጽዎ ዘይክእል፣ ማንም ክሕዞ ዘይክእል ደገ ይኸፍተልካ። እግዚኣብሔር ይመስገን። እቲ ምንታይ እንድሕር ኢልኩምኒ፣ ቃል ኣምላኽ ናይ ኣምላኽ ቃል እዩ። መጽሓፍ ኣምላኽ እንዳበለ ድዩ ዝምህረና ተስፋ ህይወት? መጽሓፍ ኣምላኽ፣ ቃል ኣምላኽ እንታይ? ቃል ኣምላኽ እዩ። እቲ ቃል መጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ። እግዚኣብሔር ይመስገን። ብሩኻት፣ ቃል ኣምላኽ ከምቲ ወሃቢኡ ኣምላኽ ኩሉ ከኣሊ እዩ። ኧረ ኣሜን በሉ። ቃል ኣምላኽ በሉ። ከምቲ ወሃቢኡ ኣምላኽ ኩሉ ዝኽእል ቃል እዩ። ተራ ቃል ኣይኮነን ምሳና ዘሎ ቃል ኣሕዋተይ። ዋው፣ ኣባና በጺሑ ተራ ይኹን። ኣሜን። ተራ ቃል ኣይኮነን። ስለዚ ቃል ኣምላኽ እንታይ ይገብር እዩ? ማንም ክዓጽዎ ዘይክእል ደገ ይኸፍተልካ፣ ንቓለይ ስለ ዝሓለኻዮ ኢልዎ። እንተ ደኣ ዕሙቕ ኢልና ርኢናዮ ንማሕበር ፊላደልፊያ፣ ንግብርኻ ፈልጦ እየ ኢልዎ። ልክዕ ከምቲ ዳዊት ኣብ መዝሙር 139 ዝበሎ፣ መርሚርካኒ ኢኻ፣ ተዓዚብካኒ ኢኻ፣ ንስኻ ትፈልጠኒ ኢኻ ኢልዎ። ምድቃሰይ ትፈልጥ፣ ምትሰይ ድማ ትፈልጥ፣ ሓሳበይ ትፈልጦ፣ ቃል ኣብ ከናፍረይ ከየላ ከላሲ እንታይ ከም ዝዛረብ ትፈልጥ። መገደይ ኩሉ ንስኻ እንታይ ትገብሮ ኢኻ? ትፈልጦ ኢኻ። እዚ ሓሳብ እዚ ልዑል እዩ፣ ንዓይ ይገርመኒ ኢሉ። እግዚኣብሔር ይመስገን። ኣምላኽ ይፈልጠና እዩ ኣሕዋተይ። ኣሜን። ንስራሕና ይፈልጦ፣ ንግብርና ይፈልጦ፣ ኩነታትና ይፈልጦ፣ ሃለዋትና ይፈልጦ፣ ድኻምና ይፈልጥ፣ ብርታዐና ይፈልጥ፣ ሕፅረታትና ይፈልጥ፣ ብድሆታትና ኩሉ ይፈልጥ እዩ። እግዚኣብሔር ዘይፈልጦ ነገር የለን ኢልዎ። እፈልጠካ እየ፣ ኣብኡ ጸገም የብልካን። ከም ዘለኻዮ ኾንካሲ፣ ንቓለይ ስለ ዝሓለኻዮ ማንም ክዓጽዎ ዘይክእል ክፉት ኣፍ ደገ እንታይ ገይረካ ኣለኹ? ሂበካ ኣለኹ። ኣሜን። እግዚኣብሔር ማንም ክዓጽዎ ዘይክእል ክፉት ደገ ክህበና እዩ ኣብዚ ናይ መወዳእታ ዘመን። ማንም ክሕዞ ዘይክእል ክፉት ደገ። ኣሜን፣ ኣሜን፣ ኣሜን። ግን ነስተውዕለላ እታ ቃል። ንቓለይ ስለ ዝተዛረብካዮ ኣይበለን። ንቓለይ ስለ ዝሸምደድካዮ ኣይበለን። ንቓለይ ስለ ዝመሃርካዮ፣ ስለ ዝሰበኽካዮ ኣይበለን። ወይ እውን ብቓለይ ጌርካ ስለ ዝዘመርካ ኣይበለን። ቃለይ እናምጻኻ ስለ ዝጸለኻ ኣይበለን። ንቓለይ እንታይ ስለ ዝገበርካዮ? ስለ ዝሓለኻዮ፣ ማለት ስለ ዝነበርካሉ፣ ስለ ዝነበርካሉ። እቲ ቃል ኣባኻ ይዓዪ ስለ ዘሎ፣ እቲ ቃል ኣባኻ ይሰርሕ ስለ ዘሎ፣ ከም ቃል ኣምላኽ ትነብር፣ ትኣቱ፣ ትወፅእ ስለ ዘለኻ። ብሩኻት፣ እዚ ዘመን እዚ ፍልጠት ዝበዝሓሉ ዘመን፣ ግብሪ ግን ዝወሓደሉ ዘመን እዩ። እግዚኣብሔር ድማ ገበርቲ ቃል ክንከውን ይደልየና ኣሎ። ከምኡ ኢሉ፣ ምሕላው ቃልካስ እንታይ ግደይ ይበልኩ ኢሉ። ምሕላው ቃል ኣምላኽ ግደና እዩ። ምኽፋት ደገኸ ሞገ ግደና ንግበር ብል ኣሎ እግዚኣብሔር ሎማዓንቲ። ገጊደና ንግበር። ጊዴኹም ግበሩ፣ ግደይ ክገብር። ገጊደና ንግበር። ብዙሕ እዋን ጊዴና ከይገበረ ግዲኡ ክንገብር ኢና ከነገድዶ ጸኒሕና ኣሕዋተይ። ጊዴና ንግበር፣ ግዲኡ ክገብር። ምሕላው ቃሉ ጊዴና፣ ምኽፋት ደጌታት ድማ ጊዲኡ። ተዘይኮይኑ ሓደገኛ እዩ ኣሕዋተይ። ንማሕበር ሰርዴስ ዝተባህለላ ዘክሩ። ህያው ተባሂልካ ትስመ ኣለኻ፣ ግና ኸ እንታይ ኢልዎ? ምውት ኢኻ ኢልዎ። ህያው ተባሂልካ ኢኻ ትስመ ዘለኻ፣ ህያው ግን ኣይኮንካን፣ ምውት ኢኻ። ምናልባሽ ንርእስኻ ባዕልኻ ህያው ኢልካ ትሰምያ ኣለኻ። ካብኡ ሓሊፉ እውን ንርእስኻ ባዕልኻ ሃዋርያ እየ ክትብላ ትኽእል ኢኻ፣ ነቢ እየ ክትብላ ትኽእል ኢኻ፣ ፓስተር እየ ክትብላ ትኽእል ኢኻ፣ ወንጌላዊ እየ ክትብል ትኽእል ኢኻ። ዝደለኻ እባ ንርእስኻ ባዕልኻ ትሰምያ፣ ሰባት ድማ ይሰምዩኻ። እግዚኣብሔር ክሰምየካ ከሎ፣ እግዚኣብሔር ክሰምየካ ይጥዕምን? ያ፣ እግዚኣብሔር ክብለካ ኣለዎ። ካብ ባዕልኻ ንርእስኻ ወይ ድማ ሰባት ንዓኻ። እቲ ኣምላኽ ዝነኣዶ እዩ እንታይ ዝኸውን? ተናኢዱ ዝወፅእ። እግዚኣብሔር ይመስገን። ኧረ ኣሜን በሉ። ስለዚ እንታይ ኢልዋ ንሳርዴስ? ኣብ ሓደጋ ኢኻ ዘለኻ ኢልዎ። ከመይ ጌርካ ከም ዝሰማዕካ እንታይ ግበር? ዘክር። ተነሳሕ። ነቲ ዝሰማዕካዮ ቃል ድማ እንታይ ግበሮ? ሓልዎ። ኣሜን በሉኒ። ሓልዎ። እንተ ደኣ ሓሊኻዮ ነቲ ቃል ኢኻ ህያው ተባሂልካ ትስመ። ሓልዎ፣ ንበረሉ። እግዚኣብሔር ይመስገን። ኣነ ቀልጢፈ ይመጽእ ኣለኹ፣ እንድሕር ዘይተነሲሕካ፣ እታ ጸገም ናትካ እያ ኢልዎ። ብሩኻት ኣሕዋተይ፣ ንቃል ኣምላኽ እንተ ደኣ ሓሊናዮ፣ ቃል ኣምላኽ ኣባና እንታይ ይገብር እዩ? ይዓዪ እዩ፣ ይሰርሕ እዩ። እግዚኣብሔር ይመስገን። ቀዳማይ ዮሃንስ ካልኣይ ምዕራፍ ፍቕዲ 14 እንተ ደኣ ኣውጺኻለይ፣ ኣቱም ኣጓዝ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን፣ ነቲ እኩይ እንታይ ጌርኩሞ ኣለኹም? ስዒርኩሞ ኣለኹም። ቃል ኣምላኽ ኣባኻትኩም እንታይ ይገብር ስለ ዘሎ? ነስተውዕለላ እታ ቃል፣ ይነብር ስለ ዘሎ። እቲ ቃል ብእምነት ምስቶም ሰማዕቱ እንተ ደኣ ሓዲሩ እዩ ዝብል። ምሳኻ ክሓብር ከሎ፣ ምሳኻ ክነብር ከሎ፣ ምሳኻ ክወሃሃድ ከሎ፣ እቲ ቃልን ህይወትካን ሓደ ክኸውን ከሎ፣ ነቲ እከይ እንታይ ትገብሮ ኢኻ? ትስዕሮ። ዳዊት ረእይዎ። ዳዊት፣ ብዙሕ እንዲና ተማሂርና ብዛዕባ ዳዊት። ኣቦኡ እሰይ ደሃይ ኣሕዋቱ ክገብር ምስ ለኣኾ፣ ዘይሓሰቦ እዩ ጸኒሕዎ፣ ኣጋጢምዎ። ህዝቢ እስራኤል ኣብ መከራ ጸኒሕዎ። ንህዝቢ እስራኤል ዘባጩ ሓደ ግዙፍ ዘይተገዝረ ፍልስጤማዊ ጎልያድ ዝበሃል ከባጭወሉም፣ ኣብ ትሕቲ ባርነቱ ከንብሮም፣ ኣብ ትሕቲ ግዝኣቱ ከንብሮም፣ ኣብ ልዕሊኦም ግፍዕታት ክገብር፣ ኣብ ብዙሕ ጸገምን ሽግርን ጸኒሖሞ። እስራኤላውያን ብጣዕሚ እዩ ዝገርመኒ፣ ይነግረና ነይሩ፣ ብዙሕ እዋን እውን ሰሚዕናዮ ኣለና። ንግሆን ምሸትን እዩ ዝሰብኮም ነይሩ ጎልያድ። ንግሆን ምሸትን ክሰብኮም ከሎ፣ ስብከቱ ሰሚዖም ኣብ ባርነት፣ ስብከቱ ሰሚዖም ኣብ ፍርሒ፣ ኣብ ሽቑረራ እዮም ጸኒሖም። ጸላእ ዝበለካ ሰሚዕካ ኣይትሰንብድ ሓወይ። ጸላእ ዝተዛረቦ ሰሚዕካ ኣይትፍራሕ፣ ኣይትሰንብድ። ደሓር ከማይ ኢሎም ጸኒሖሞ፣ እንታይ ኢኹም ኮንኩም ኢልዎም። እዋ፣ እዚ እናሃለካ ዘይተገዝረ ፍልስጤማዊ የባጭወልና ኣሎ፣ ንእግዚኣብሔር የባጭው፣ ንዓና ድማ የሸግረና ኣሎ ምስ በልዎ፣ ታሪክ ከሕፅረልኩም፣ ሓንቲ ሕቶ እዩ ሓቲትዎም። ሓንቲ ሕቶ ሓቲትዎም። እንታይ ኢልዎም? ነዚ ሰብኣይ እዚ ቀቲሉ ውርደት ካብ እስራኤል ዘርሓቐሲ፣ እንታይ ይግበረሉ ኢልዎም። ምኽንያቱ ዳዊት ቃል ሒዙ እዩ መፂኡ። ኣሜን። ቃል ሒዙ እዩ መፂኡ። እግዚኣብሔር ይባረኽ። ክዘራረቡ ከለዉ እንተ ደኣ ኣስተውዒልክሎም፣ ዋ፣ ንስኻ እንታዋይ ኢኻ ምስ በሎ ሓዉ፣ ንእሽተይ ቆልዓ ንዓ ተመለስ ናብተን ኣባጊዕኻ ምስ በሎ፣ ኣነ እኮ ዝገበርክዎ ነገር የብለይን፣ ቃል እኮ እየ ዝዛረብ ዘለኹ ኢልዎ። ኣሜን በሉኒ። ኣነ በሉ፣ ንጸላኢ ቃል ጥራይ እየ ዝዛረቦ። ቃል እየ ዝዛረብ ዘለኹ፣ ካልእ ዝገበርክዎ ነገር የለን፣ ኣይበደልኩን፣ ቃል ግን እዛረብ ኣለኹ። እንታይ ዝብል ቃል? እቲ ውግእ ናይ እግዚኣብሔር እዩ፣ እቲ ዓወት ግን ናተይ እዩ። ኣነ ነዚ ክቐትሎ እየ፣ ውርደት ካብ እስራኤል ድማ ከርሕቖ እየ። ነዚ ሰብኣይ ዝቐቲለ ንህዝቢ እስራኤል ሓራ ከውፅኦ እየ። እግዚኣብሔር ምሳይ እዩ፣ ኣብ በረኻ ለማሚዱኒ እዩ። ኣብ ድቢ ለማሚድኒ፣ ኣብ ኣንበሳ ኣለማሚድኒ። ስለዚ እግዚኣብሔር ምሳይ እዩ፣ ኣሕሊፉ ክህበኒ እዩ፣ ክቐትሎ እየ፣ እዚ ቃል እዩ ኢልዎ። ዋው! ቃል ሒዝካ ግደሞ፣ እግዚኣብሔር ይባረክ። ሓንቲ ቃል ተድልየና ኣላ ኣሕዋተይ። ኣሜን። እቲኣቶም ናይ ጎልያድ ስብከት እናሰምዑ ዝርዕዱ እዮም ነይሮም። ነገር ግን ስብከት ናይ ጸላኢ ንኣዋጅ ብኣዋጅ ዘፍርስ ቃል ዘለዎ ዳዊት መጺኡ፣ እግዚኣብሔር ይባረክ። ኣሜን። ቃል ዘለዎ፣ ሃሌሉያ። ድሓር ዝክርዎ ኢኹም እንታይ እዩ ገይሩ? ብዙሕ ኣፅዋራት ሂቦሞ፣ ኖ፣ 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 ኣይተለማመድክዎን፣ እዚ ንዓይ ኣየድለየንን እዩ፣ በቲ ኣምላኽ ዘለመደኒ እየ ክኸይድ ኢልዎም። ሓሙሽተ እምኒ እዩ መሪፁ። ነዘን ሓሙሽተ እምኒ ኣብ ምንታይ እትይወን? ኣብ ማሕፉዱ እትይወን። ሓሙሽተ እምኒ ነይርዎ፣ ማሕፉዳ ነይርዎ፣ ወንጭፍ ድማ ነይርዎ። ብዛዕባ እምኒ ብዙሕ እዋን ተማሂርና ኣለና። ጴጥሮስ ክንመሃራ ከለና ዘለ ምሂር ኣሎ። ክቡር እምኒ፣ ኣነ ተደጋጋሚ ምሂር ኣለኹ፣ ፓስተር ምሂር ኣሎ። ክቡር እምኒ፣ ህያው እምኒ፣ ርእሲ መኣዝን መን እዩ? ክርስቶስ የሱስ እዩ። ኣሜን። ክርስቶስ ከዓ እቲ ቃል እዩ። ስለዚ እተን ኣእማን ብምንታይ እየን ዝምሰላ? ብቃል ኣምላኽ እየን ዝምሰላ። ቃል ነይርዎ። ማሕፉዳ ናይ ምንታይ ምሳሌ እዩ? ንገሩኒ ምሳይ ስበኹም። ማሕፉዳ ከዓ ናይ ምንታይ ምሳሌ ይመስለኩም? መቐመጢ። ቃል ኣበይ እዩ ዝቕመጥ? ኣብ ልቢ። ስለዚ ዳዊት እንታይ ነይርዎ? ጽሩይ ልቢ ነይርዎ። ጽሩያት ልቢ ንኣምላኽ ክርእይዎ እዮም እሞ እንታይ እዮም? ብፁዓን እዮም። ንኣምላኽ ርእይዎ ዶ ይረኣዮም? ኣሕሊፉ ክህቦ ከሎ ንጎልያድ ርእይዎ ዶ? እግዚኣብሔር ኣብ ነገርካ ክትርእዮ ኢኻ። እግዚኣብሔር ኣብ ነገርካ ክትርእዮ ኢኺ። ጥራይ እምኒ ሓዝ፣ ጥራይ ልብኻ ጽርዮ። እግዚኣብሔር ይባረኽ። ኣሜን፣ ኣሜን። ሳልሳይ ወንጭፍ፣ ወንጭፍ ነይርዎ። በዘን ሰለስተ እዩ ስዒርዎ። ኣብ ፍቕዲ 50 እንድሕር ርኢኹሞ ኣብቲ 17 ዳዊት ብእምንን ብወንጭፍን ንጎልያድ እንታይ ገበሮ ይብለና? ሰዓሮ። ሃሌሉያ። ብቃልን ብስልጣንን ኢኻ ትስዕር ህዝቢ ኣምላኽ። ቃል እግዚኣብሔር ይመስገን። ጎልያድ ምስ ተሳዕረ ከምቲ ኣምላኽ ዝበሎ ንዳዊት ምስ ኮነሉ እንታይ እዩ ኮይኑ? እታ ዝሓተታ ሕቶ እያ ተመሊሳሉ። እግዚኣብሔር ይባረኽ። እቶም ህዝቢ እንታይ እዮም ኢሎሞ? ነዚ ሰብኣይ እዚ ዝቐተለስ እንታይ ይግበረሉ? እንታይ ዓይነት ደገ እዩ ዝኽፈተሉ? ዝብል ሕቶ ምስ ሓተተ ሲምፕሊ ዋይት ሃውስ ክትኣቱ ኢኻ እዮም ኢሎም። ኣሜን። ንጉስ እንታይ ክገብረካ እዩ? ከጸግወካ እዩ። ንጓሉ ድማ እንታይ ክገብረካ እዩ? ርኢኹም? ቃል፣ ሃሌሉያ፣ ዓቢ ደገ ይኸፍት። ክብሪ ሃብዎ ንጎይታ። መን? ቃል። እግዚኣብሔር ይባረኽ። ናብ እንዳ ነገስታት ክኣቱ እንታይ ገይሩሉ? ደገ ከፊቱሉ። እግዚኣብሔር ይባረኽ። ስለዚ እቲ ቃል ኣባኻ ይዓዪ መጀመርታ፣ ድሓር ከዓ ይዓዪ ብኣኻ። ቃል ኣምላኽ በሉ። ከምቲ ወሃቢኡ ኣምላኽ ኩሉ ከኣሊ ስለ ዝኾነ ኣባይ ክዓዪ ክቕበሎ እየ፣ ብኣይ ክዓዪ ክኣምኖ እየ። ኣሜን። እንተ ተቐቢልካዮ ህይወትካ ይልውጠካ፣ እንተ ኣሚንካዮ ድማ ብኣኻ ይሰርሓልካ። ሃሌሉያ። ኣታ ክብሪ ሃቦ ነዚ ኣምላኽ እዚ። ኣሜን። የሱስ ክርስቶስ ጎይታ እዩ። እሺ፣ ስለዚ ኣኽራናትና እንታይ ንግበሮም? ቃል ንዛረቦም ኣሕዋተይ። ቃል ጥራይ ተዛረብ። ኣነ ቃል እየ ዝዛረብ ኢሉ ዳዊት። ቃል ተዛረብ። ማርቆስ 11:23፣ ነቲ ኸረን ገዓዝ እንተ ቀጽሉ እንተበሎ፣ እንተበሎ እስኪ በሉ። ያ፣ ብልቡ ዘይወላወል ኣሚኑ ነዚ ኸረን ተነቐል እንተበሎ ንዑ እንታይ ይኾነሉ? ይኾነሉ ኢሉ። እንተ ተዛረበ እኮ እዩ ዝብል ዘሎ፣ እንተ ፍረሶ ድዩ ኢሉ። ሞደሻ እንተምፀ፣ ዶዘር እንተምፀ ኣይበለን። ተዛረቦ ኢሉ። ተዛረቦ፣ ሎማዓንቲ ይከደን፣ ጸገም የብሉን። ድገሞ ጽባሕ፣ ጸገም የብሉን። ሰልሶ፣ ጸገም የብሉን። ሓደ መዓልቲ ግን ክግዕዝ እዩ። ኣሜን፣ ኣሜን። እግዚኣብሔር ንሙሴ ከምኡ ኢልዎ፣ "ኪድ ንፈርዖን ከምዚ በሎ፣ እንታይ ህዝበይ ከገልግለኒ ይኽድ ሕደጎ ብለካ ኣሎ" በሎ። ከይዱ ኣይሰምዖን። 10 ግዜ፣ መበል 10 ግዜ እንታይ ገይርዎ? መልሱለይ፣ ሓዲግዎም። ሓቀይ? ኣታ እንታይ ኢኻ ንስኻ 10 ሳዕ ላሕ ተብለና ኢልዎ። እግዚኣብሔር ይባረኽ። ኣሜን። ስለዚ ንኣኽራናትና እንታይ ንግበሮም? ቃል ንዛረቦም። ካልኣይ እምነት እዩ። እግዚኣብሔር ይመስገን። ዋው፣ ጽቡቅ ግዜ ኣለኒ። ጽቡቅ ገይረ ክውድእ። ያ፣ ኣኼባ ስለ ዘለና ቀልጢፈ ክውድእ ስለ ዘለኒ። ካልኣይቲ እምነት። እምነት እግዚኣብሔር ይመስገን፣ ነቲ ዝተነግረልካ ቃል ብእምነት ምቕባል። እምነት ድማ ብርቱዕ ደገ፣ ዓቢ ደገ እንታይ ትገብር እያ? ትኸፍት እያ። እንታይ ኢልዋ ንፊላደልፊያ? ዓቕምኻ እንታይ እዩ? ሒደት እዩ። ደገ ክኽፈተካ ንዓኻ እንታይ? ዓቕሚ የብልካን። ዓቕምኻ ሒደት እዩ። ኣምላኽ እስኪ በሉ፣ ንዓቢ ነገር ክጽውዓኒ ከሎ ዓቕመይ ርእዩ ደይኮነ ዓቕሙ ስለ ዝኣምን እዩ። ኣሜን ኣሜን። እዚ ግበር ክብለካ ከሎ ሲ ክእለትካ ርእዩ ኣይኮነን። እዚኣ ስራሕ ክብለካ ከሎ ሲ ንጥፈትካ ርእዩ ኣይኮነን። እግዚኣብሔር እግዚኣብሔር እዩ። ኣሜን። ቅልጽሙ እዩ እንታይ ዝገብሮ ንእግዚኣብሔር ዝረድኦ። ክብሪ ንኣምላኽና ይኹን። ሓደ ግዜ እንታይ ኢለኩም ነይረ፣ ኣብዚ ብዛዕባ ጸሎት ክዛረብ ከለኹ፣ ኣብዚ ዴብቲ ናይ ክስታይ ቶማስ ዋትሰን ዝተባህለ ሲ ጸሎት መፍትሕ ደገ ሰማያት እያ ኢሉ። ግን ብእምነት እያ ትጥወታ መፍትሕ ኢሉ። ጸሎት መፍትሕ ናይ ምንታይ እያ? ናይ ደገ ሰማይ። ክትከፍቶ እንድሕር ኮንካ ግን እታ መፍትሕ ብእምነት ኢኻ ትጠውያ ኢሉ። ብሓይሊ እንድሕር ጠዊኻዮ መፍትሕ ገዛ ምኽፋት ኣቢካ እንታይ ይኸውን? ብዙሕ እዋን እኮ ንሕና ብሓይሊ ኢና ንጽሊ ኣሕዋተይ፣ ብጎነጽ ኢና ንጽሊ ኣሕዋተይ። ስለዚ ነገራት ኣይክፈቱ፣ ብእምነት እዩ ዝኽፈት በሉ። ኣሜን። ንእሽተይ መፍትሕ እዚ ዓቢ ኣፍ ደገ እንታይ ትገብር? ትኸፍት። እግዚኣብሔር ይባረኽ። ስለዚ ናይ እምነት መፍትሕ ኣጥሪና ክንወፅእ ኢና ሎማዓንቲ። ኣሜን። ንዝተዓፅወ ደገታት ዝኸፍት እምነት። ኣሜን በሉኒ። እግዚኣብሔር ይባረኽ። ስለዚ ቅድም ኢለ ኢለ እታ ናይ ማሪቆስ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ዘይወላወል፣ ነዚ ኸረን እዚ ተንሲእኻ ናብቲ ባሕሪ ጠሓል እንተበሎ ንዑ እንታይ ይኾነሉ? ይኾነሉ ኢሉ። እግዚኣብሔር ይመስገን። እምነት ኣገዳሲ ነገር እዩ። ብዘይ እምነት ንኣምላኽ ኣይነስምሮን ኢና። ብዘይ እምነት በረኸት ኣምላኽ ክንቅበል ኣይንኽእልን ኢና። እቲ ናብ እግዚኣብሔር ክመጽእ ዝደሊ ቅድም ክኣምን ኣለዎ፣ ብድሕሪኡ ድማ ነቶም ዓስቢ ከም ዝህቦም ድማ ክኣምን ኣለዎ እዩ። ክንመጽእ ከለና ኣሚንና ኢና ክንመጽእ ዝግባኣና። እግዚኣብሔር ይመስገን። ኣብዚ ብዛዕባ ታሪኽ ኣብርሃም ክዛረብ ደስ ይብለኒ። ኣብርሃም ከምቲ ኩላትና ንፈልጦ ካብ ኡር ናይ ከለዳውያን እግዚኣብሔር ተስፋታት ሂብዎ፣ ክባረኸካ እየ፣ ከዕብየካ እየ፣ ዓሌታት ኩላ ምድሪ ብኣኻ ክባረኹ፣ ዝረገሙኻ ክርገሙ፣ ዝባረኹኻ ድማ ክባረኹ እዮም። ኣነ ናብ ዘርእየካ ምድሪ ቢልካ ውፃእ ምስ በሎ ብእምነት እዩ ወፂኡ ኣብርሃም። ብእምነት ወፂኡ ጉዕዞ ጀሚርዎ። ኣብ መንገዲ ግን እቲ ዝተባህለሉ ደንጊዩ። ድሓር ኣብ 15 ምዕራፍ ኣብርሃም ኢልዎ፣ ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ድማ እንታይ ክኸውን እዩ? ኣዝዩ ብዙሕ ክኸውን ኢልዎ። ሕጂ ሕቶ ክሓትት ንቡር እዩ። ኣብርሃም ሓቲቱ፣ ባታ እግዚኣብሔር ዋላ ሓደ ዘይብለይ ኮ ስቕ ኢለ ኣሚነካ ዝኸይድ ዘለኹ ኢልዎ። ኣንብብዎ ብምሉእ እቲ ምዕራፍ። ውላድ ደይብለይ ሓደ ኸይረኸብኩ ስቕ ኢለ እንታይ ይኸውን ኣለኹ? ይኸይድ ኣለኹ። ኣሽንኳይ ዶ ነዚ ዝበልካዮ ነገራት ኣብ ህይወተይ ክኸውን ነታ ቤተይ ዝወርስ ወራሲ እኳ ኣይረኸብኩን ዘለኹ ኢልዎ። ኖ፣ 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 ኖ። ንቤተይ ዝወርስ እውን እስማኤል ኢሉ፣ ኣይ ሚን፣ ሽሙ ሃቡኒ። ኣልኣዛር ወዲ ደማስቆ ኢልዎ። ኣብርሃም ኣጆኻ ኢሉ። ኪዳነይ ምሳኻ እንታይ ክገብር እየ? ክሐድስ እየ ኢልዎ። ኣነ ከም ዝባረኸካ ምልክት ክህበካ ኢልዎ። እግዚኣብሔር ምልክት ክበኩም ኢሎም ማለት እዩ። ከም ዝባረኸካ ምልክት ክህበካ ኢልዎ። እንታይ እቲ ምልክት? ውፃእ እሞ ናብ ደገ ኢልዎ። ሓራይ ረእዮም እዞም ከዋኸብቲ፣ ርእዮም፣ ቁፀሮም። እኖ ይቁፀሩን እዮም። ዘርእኻ ከምኡ ክኸውን እዩ። ንሑፃ ባሕሪ ረእዮ፣ ርእዮ፣ ሕፈስ ካብኡ፣ ቁፀሮ። ዘርእኻ ልክዕ ከምኡ ክኸውን እዩ። ምልክት ሂብዎ እግዚኣብሔር ይባረኽ። ኣሜን። ኣብ ሓድሽ ኪዳን ኣምላኽ ከም ዝባረኸና ምልክት ሂብና እዩ። ኣይናይ እቲ ምልክት? ደም የሱስ። ኣሜን፣ ኣሜን። ክርስቶስ እዩ ምልክተይ እስኪ በለኒ። መስቀል እዩ ምልክተይ እስኪ በለኒ። ካልእ ምልክት የብለን። ሃሌሉያ። እግዚኣብሔር ከም ዝባረኸካ ምልክት እንድሕር ደሊኻ ንመስቀል ኬድካ ኣንብቦ። ኣብቲ መስቀል እንታይ ክጸንሐካ እዩ? ንበደልካን ኣበሳኻን ሓጢኣትካን ናብ ምርሳዕ ባሕሪ ደርብየዮ። ብደመይ ተሓጺብካ ተቐዲስካ፣ ንስኻ እንታይ ኢኻ? ቅዱስ ኢኻ። ሃሌሉያ፣ ኣሜን። እቲ ምልክት ኣብቲ መስቀል ኬድካ ኢኻ ተንብቦ። ብስምብራት ቁስሉ እንታይ ኮንካ ኢኻ? ሓዊኻ ኢኻ። መርገም ኮይነ ካብ መርገም ሕጊ ተሻይጠ ንበረኸት እንታይ ገይረካ እየ? ዓዲገካ እየ። መስቀል እግዚኣብሔር ከም ዝባረኸና ንዓና እንታይ እዩ? ምልክት። ሃሌሉያ። ካልእ ምልክት የለን። ምልክትና መስቀል እዩ። ኣሜን ኣሜን። ምልክተይ ይበሉ፣ መስቀል እዩ። ኣሜን። ናብቲ መስቀል ዝጠመተ እንታይ ይኸውን ነይሩ ብሉይ ኪዳን? ያ ረእዮ ነቲ መስቀል እሞ እቲ ኣምላኽ ዝበለካ ኣብኡ ተጻሒፉ ክጸንሓካ እዩ። ኣሜን ኢልካ ውሰዶ። ሃሌሉያ። ኣሜን። ናተይ ኢኻ ኢልካ ውሰዶ፣ ንብረተይ ኢኻ ኢልካ ውሰዶ፣ ንዓይ ይምልከተኒ ግባኣኒ ኢልካ ውሰዶ። እግዚኣብሔር ይባረክ። ስለዚ ምልክት ሂብዎ። ምልክት ምስ ሃቦ ኣብርሃም እንታይ ገይሩ? ኣመነ እሞ ንጽድቂ እንታይ ኮነሉ? ተቖጽረሉ እዩ ዝብለና። እግዚኣብሔር ይባረክ። ናይ መስቀል ምልክት ምስ ረኣና ካባና ዝድለ እምነት፣ እምነት። ግን እንታይ ከ ኣጋጢሙ? ናይ ኣብርሃም ከ ጸገም ኣጋጢማ። ቁሩብ ክመጸኪኒ ሕጂ ደቂ ኣንስትዮ ኣሕዋትና፣ እግዚኣብሔር ይባረክ። 15 ምዕራፍ ውድእ ኣቢሉ ናብ 16 ኺድ ምስ በለ ንእምነቱ ዘፍርስ ነገር ኣጋጢሙ። እምነት በሉ ካብ ምስማዕ፣ ምፍራስ እምነት ድማ ካብ ምስማዕ፣ ክልቲኡ ሓደ እዩ። እምነትካ ብምስማዕ እያ ትዓቢ፣ እምነትካ ብምስማዕ ድማ እያ ትፈርስ። ትሰምዖ ምረጽ። ኣብ ጎንኻ ንዘሎ ከምኡ በሎ፣ ትሰምዖ ምረጽ በሎ። እንታይ ከም ትሰምዕ ተጠንቂቕካ ምረጽ። ኣብ ምኽሪ ኣምላኽ ኣይወዓለትን ሳራ ምስኪነይቲ። ኣነ ካብ ጸወታ ወፂአ ኮይነ ኣለኹ ኢላቶ። ሓቂ እዩ፣ እግዚኣብሔር ክባርኸና ይኽእል እዩ። ኣብርሃም ድማ ክትወልድ ትኽእል ኢኻ፣ ገና ኢኻ ደለኻ። ኣነ ግን ማህፀነይ ዓፂዎ፣ ክወልድ ኣይክእልን እየ። ካብ ጸወታ ወፃኢ ኮይነ ኣለኹ እሞ ናብ ኣጋር እቶ። እቲ ኣምላኽ ዝበሎ ተስፋሲ ብኣጋር ኣቢሉ እንተተፈጸመ ናብ ኣጋር እቶ። ኣነ ማህፀነይ ተዓፅዩ፣ እግዚኣብሔር ዓፂኒ ኢላቶ። ኣብርሃም እንታይ ክምልስ ግብኦ ነይሩ? ኣቤት ቃል ኣሎኒ። ኣሜን። ጎይታ ይባርክኪ። ቃል ኣሎኒ። ኣሜን፣ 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 ኣሜን። ቃል ኣሎኒ። ካብዚ ዝዓቢ መልሲ የለን። ሃሌሉያ። ካልእ መልሲ እንዴ ዳልየ ነይረ፣ ግን ዓባይ መልሲ ሂብክኒ። እግዚኣብሔር ይባርክኪ። ኣብርሃም እቲ ቃል እውን ደሓን ደይነግረኪ እቲ ቃል። እግዚኣብሔር ዓፂዎ ማህፀንኪ? እወ። እዋ፣ እሞ እሱ እንድሕር ዓፂዎ ኣነ ከመይ ገይረ ከፍቶ? መልሲ ናይ ኣብርሃም ንሳ ክትኮን ነይርዋ። ንሱ ዝዓፀዎ ማንም ዝኸፍቶ የለን። ንሱ ዝኸፈቶ ከዓ ማንም ዝዓፅዎ የለን። ቃል ተነጊርና ኣሎ። ነቲ ቃል ኣሚንና እንታይ ንግበር? ንጸበ እያ ነይራ። ግን ኣብርሃም ከም ሓደ ዓቢ ዕድል ተጠቂምላ ኣትዩ፣ እስማኤል ድማ መጺኡ። ኣብ 17 ምዕራፍ ግን እግዚኣብሔር ኣፍቂርና እንዲ። ኣታ እግዚኣብሔር ኣፍቂርና፣ ንዘለኣለም ድማ የፍቅረና። ኣሜን። ኣፍቂርና፣ የፍቅረና ኣሎ፣ ንዘለኣለም እውን የፍቅረና። ሃሌሉያ። ኣብ 17 ከዓ ተገሊጹሉ፣ ኣብርሃም ኪዳነይ ምሳኻ ክሕድስ መጺአ ኣለኹ ኢልዎ። ነቲ ዝበልክዎ ክገብሮ እየ ኢልዎ፣ ክባርኸካ እየ ኢልዎ፣ ዓሌታት ኩላ ምድሪ ብኣኻ ክባረኹ እዮም ኢሉ እቲ ኪዳን ሓዲሱ ነጊርዎ። ኣብዚ እዋን እዚ ኣብርሃም ካብ ጸወታ ወጻኢ ኮይኑ ነይሩ። ወዲ 99 ዓመት። ሳራ ኣይከኣለትን፣ ኣብርሃም ከ ኣይከኣለን። መን ተሪፉ? እግዚኣብሔር በይኑ ከኣለ። ኣሜን። ሓደ ነገር እየ ክነግረኩም ደልየ። ገለገለ እዋንሲ ናትና ነገራት ክሳዕ ንውድእ እግዚኣብሔር ነቲ ደገ ይዓጽዎ። ነገርና ክሳዕ ንውድእ እግዚኣብሔር እንታይ ይገብር? ይዓጽዎ። ሕጂ ኣብዚ ተዓጽዎ ደገ ብዙሕ ክርክር ኣየድልየናን። ኣብ ጽድቂ ኮይንና፣ ኣብ እምነት ኮይንና ንኣምላኽ ምጽባይ። ኣሜን፣ ኣሜን። ምጽባይ። እንተ ደኣ ተኸራኺርካ፣ እዋ፣ እግዚኣብሔር ይኸፍተልካ እዩ፣ ግን ሳዕቤኑ ድማ ካልእ ይኸውን። መሰሸገርዎ፣ ሰዲድሎም፣ ምስኡ ድማ ዕብራን ሂብዎም ንእስራኤላውያን። ስለዚ ክሳዕ ዝውድእ እዩ ተጸቢይዎ። ኣብርሃም ወዲኡ፣ ሳራ ወዲኣ። ድሓር ምስ ነገሮ ስሒቑ እኮ ኢብርሃም ኣብ 17፣ ንወዲ 100 ዓመትን ንጓል 90 ዓመትን ሲ ወዲ ክውለደልካ ይበሃል ኢሉ ፍግም ኢሉ ሰጊዱ ሰሓቐ እዩ ዝብለና። ግን ንስኻ ከኣሊ ኢኻ ኢሉ ኣሚኑ። እግዚኣብሔር ይመስገን። ርእይዎ ኣብርሃም ኣሕዋተይ፣ ሙማት ስግኡ እናረኣየ፣ ሙማት ማህፀን ሳራ እናረኣየ ንምእማን እንታይ ኣይገበረን? ኣይደኸመን። ቃል ሒዙ ነይሩ። ነቲ ዘየሎ ከም ህልው ገይሩ ዝጽውዕ ኣምላኽ፣ ኣሜን በለኒ። ነቲ ዝሞተ ህይወት ዝሰኩዕ ኣምላኽ፣ እዚ ኣምላኽ እዚ እዩ ኣምላኸይ። እግዚኣብሔር ከኣሊ እዩ ስለ ዝበለ ንኣምላኽ ክብሪ እናሃበ ንምእማን እንታይ ገበረ? በርተዐ። ሃሌሉያ። ከመስግን ጀሚሩ። እግዚኣብሔር ይመስገን። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ። ኣሜን። እዚ ዝዝምር ዝነበረ መስለና ኣነ ኣብርሃም ከኣልነት ኣምላኽ እዩ ዝዝምር ነይሩ። ኣሜን። ከኣሊ ኢኻ ንዝሞተ ነገረይ ህይወት ክትሰኹዓሉ። ኣሜን። ከኣሊ ኢኻ ንዝተዓጽወ ማህፀን ክትከፍት። ኣሜን። እናመስገነ ከሎሲ ድንገት ንነዊሕ ዓመታት ተዓጽዩ ዝነበረ ማህፀን እንታይ ኮይኑ? ተኸፊቱ። እግዚኣብሔር ይባረኽ። ኣሜን። ኣብርሃም ዓቕሙ ሒደት ጥራሕ ደይኮነስ ናብ ዜሮ ምስ በጽሐ እግዚኣብሔር ነቲ ተዓጽዩ ዝነበረ ደገ እንታይ ገይርዎ? ከፊትዎ። እግዚኣብሔር ይመስገን። እምነት ንዝተዓጽወ ነገር እንታይ ትገብር? ትኸፍት። እግዚኣብሔር ይባረኽ። ኣሜን። ስለዚ ካብ ሕጽረታትና ክንወጽእ ይግባኣና። ነቲ ኣምላኽ ዝሃበና ቃል ተስፋ ኣጽኒዕና ክንሕዞ ይግባኣና። ክሳዕ መዓስ? ክሳዕ መወዳእታ። ክሳዕ መወዳእታ ስለ ዝሓዞ ተኸፊቱ እቲ ደገ። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። ዝሞተ ነገራትና ህይወት ክሰኽዓሉ እግዚኣብሔር ከኣሊ እዩ። ዝተዓጽወ ደገታትና ክኸፍት እግዚኣብሔር ከኣሊ እዩ። ኣሜን። ከኣልነት ኣምላኽ እናኣወጅና ክንከይድ ይግባኣና ኣሕዋተይ። ነገራትና ኣይንርኣዮ። ኣሕዋትና ዘሚሮም ኣለዉ። ሕልፍ ኢለ ነገራተይ ኣምልኸካ፣ ኣምላኸይን ንጉሰይን ንስኻ ኢኻ። ኣሜን ኣሜን። ሕልፍ ኢለ ኩነታተይ ኣምልኸካ፣ ኣምላኸይን ንጉሰይን ንስኻ ኢኻ። ኣሜን። ሕልፍ ኢልካ ተመስግኖ፣ እግዚኣብሔር ይባረኽ። ውፅእ ኢልካ ተመስግኖ፣ እግዚኣብሔር ይባረኽ። ልዕል ኢልካ ድይብ ኢልካ ተመስግኖ፣ እግዚኣብሔር ይባረኽ። ኣብ ሰዓቱ ኣብ ግዚኡ ደበኽ ኢሉ ይበጽሓካ። እግዚኣብሔር ድማ ንሳራ እንታይ ገበራ ይብለና? በጽሓ። ሃሌሉያ። ብኢየሱስ ክርስቶስ ስም ናይ ምብጻሕ ግዜ ይኹነልኩም። እግዚኣብሔር ዝበጽሓኩም ግዜ ይኹን። እግዚኣብሔር ዝበጽሓና ግዜ ይኹን። ሃሌሉያ። ይበጽሓና ድማ ኣሎ። ጊደዎን ርኢኹሞ ኢኹም። መጺኡ እግዚኣብሔር ሲ ኣታ ሓያል ጅግና፣ ኣነ ምሳኻ እየ እሞ ይትፍራሕ ኢልዎ። ኦይ፣ ሓያል ጅግና እንተዝኸውን ደኣ ተሓቢአ ኣብዚ ስርናይ ዘብጥ ኣለኹ ኢልዎ። ኖ፣ ኖ፣ ኣነ ምሳኻ እየ፣ ብርቱዕ ሓያል ጅግና ኢኻ። ንስኻ ንሚድያናውያን ከም ንሓደ ሰብኣይ ጌርካ እንታይ ክትገብሮም ኢኻ? ከተጥፍኦም ኢኻ። ኦ፣ ተጋጊኻ፣ ኣነ ንእሽተይ እየ፣ ዓሌተይ ንእሽተይ፣ ነገደይ ከምዚ ጸብጺብሉ። ዋ፣ ኣነ ምሳኻ እየ ዝብለካ ዘለኹ። ሃሌሉያ። ኣነ ምሳኻ እየ እንድሕር ኢልካሲ፣ ዓወት ናተይ እዩ ናተይ እንዳልካ ኢኻ ትዝምር። ኣሜን። ዘምርዋ እስኪ ሴራ። ኣሜን። ኣሜን። ኣሜን፣ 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 ኣሜን። ክብሪ ሃብዎ ንጎይታ። ሃሌሉያ። ናትካ እዩ ህዝቢ ኣምላኽ፣ ዓወት ተዓዊትካ ኢኻ። ኣሜን። ዓወት ንዓኻ ይግባእካ እዩ። ብክርስቶስ ኢየሱስ ገይሩ ናብ ኩሉ ዓወት ዝመርሕ ኣምላኽ ኣምላኽካ እዩ። ሃሌሉያ። ክዕወት እየ እናበልካ ኣይኮንካን ትኸይድ፣ ተዓዊተ። ሃሌሉያ። እግዚኣብሔር ይመስገን። ኮይኑሉ ድማ ንጊደዎን። እግዚኣብሔር ይባረኽ። ስለዚ ካብ ነገራትና ውፅእ ኢልና ነቲ ዝተነግረልና ቃል ኣምላኽ ክንኣምኖ፣ ንተስፋ ኣምላኽ ብእምነት ክንቅበሎ ይግባኣና። ሳልሳይ ትብዓት። ሳልሳይ ትብዓት፣ ዕብራውያን 10:35 ከምዚ ኢሉ፣ ነቲ ብዙሕ ዓስቢ ዘለዎ ትብዓትኩም እንታይ ትግበርዎ? ኣይትደርብይዎ። ዓስቢ ትብዓት በሉ። ማንም ክዓጽዎ ዘይክእል ክፉት ደገ። ኣሜን። እንታይ ኢልዋ ንፊላደልፊያ? ንስመይ ስለ ዘይከሓድካዮ ማንም ክዓጽዎ ዘይክእል ክፉት ደገ ሂበካ ኣለኹ። ሕጂ ረእዩ፣ ክትክሕድ እንድሕር ኮንካ ዘኽሕደካ ነገራት ክለዓለካ ክእል ኣሎ። መድሓኒና የሱስ ክርስቶስ ኣብ ዓለም ከለኹም ፈተና ኣለኩም፣ መከራ፣ ጸበባ፣ ሽግር ኣሎ። ኣነ ስዒረ እየ እሞ ንስኻትኩም ክትስዕሩ ኢኹም ኢልና እዩ። ኣሕዋተይ፣ ፈተና የለን ኣይበሃልን እዩ። ጸገም የለን ኣይበሃልን። መከራ ኣሎ፣ ኣሎ፣ ኣሎ። ግን ኣምላኽና ስዒሩ እዩ፣ ንሕና ድማ እንታይ ክንከውን ኢና? ክንስዕር ኢና። እግዚኣብሔር ይባረኽ። ሰይቲ ኢዮብ ትዝክርዋ፣ ንኢዮብ ዘጋጠሞ፣ እቲ ዘጋጠሞ ኩሉ መሰጋጠመ ሲ ክሒድካዮ እንታይ ኩን ኢላቶ? ሕጂ እግዚኣብሔር ኣብ መከራ ይዕዘበና እዩ። ኣብ ግዜ ፈተና ይዕዘበና እዩ። ንዮሴፍ መኮሮ ብለና ምሽ? ንዓና ድማ ይምኩረና እዩ። ኣብቲ ክንመሃር ከለና ተዛሪበያ ነይረ፣ ኣብዚ ድማ ክደግማ። ክርስትያን ቆጽሊ ሻሂ እዩ። ቆጽሊ ሻሂ ኣብ ማይ ውዑይ እንድሕር ኣእቲኻዮ እዩ ማንነቱ ዝፍለጥ። ሊፕቶን ድዩ? ካልእ ዓይነት ሻሂ ድዩ? ኣብ ማይ ውዑይ መስ ኣእተኻዮ ማንነቱ ትፈልጦ። ክርስትያን ብመከራ ምስ ሓለፈ እዩ መን ምዃኑ ዝፍለጥ። ብመከራ ከይሓለፍካ፣ ብጸበባ ከይሓለፍካ፣ ብሽግር ከይሓለፍካ፣ እሙን ዲኻ ኣይኮንካን፣ ጽኑዕ ዲኻ ኣይኮንካን፣ ተባዕ ዲኻ ኣይኮንካን ክትሓልፍ ኣለካ። ይምኩረካ እዩ። የሱስ ክርስቶስ ጎይታ እዩ። ስለዚ ዓስቢ ኣለዎ ትብዓትኩም። ትብዓትኩም እንታይ ትግበርዎ ብለና ኣሎ ናይ ዕብራውያን ጸሓፊ? ኣይትደርብይዎ። ትብዓት ብሰለስተ መንገዲ ትድርብዮ። እቲ ሓደ ቅድስናኻ ብዘይምሕላው፣ ምኽንያቱ ከምኡ ኢልና ጽሑፍ፣ ልብና እንተይ ዘይነቕፊና ኣብ ቅድሚ ኣምላኽ እንታይ ኣለና? ትብዓት ኣሎና። ኣብ ጽድቂ ጽናዕ ከም ሽደን ኣንበሳ ክትተብዕ። ኣሜን። ህዝቢ ኣምላኽ ኣብ ጽድቂ ንጽናዕ ከም ሽደን ኣንበሳ እንታይ ክንከውን ኢና? ክንተብዕ። ካልኣይ ትብዓት ብምንታይ ይውሰድ? ኣብ ዙርያኻ ብትሪኦ ነገር፣ ብትሰምዖ ነገር ትፈርሕ እሞ ትብዓትካ ይውሰድ። እቲ ቃል ግን ከምዚ ኢሉና፣ ረኣዩ ግናኸ ኣይትሰንብዱ። ኣሜን። ካብቲ ምስኦም ዘሎ፣ እቲ ምሳኻ ዘሎ እንታይ ይገብር? ይዓቢ፣ ይበልጽ። ሳልሳይ ትብዓት ብምንታይ ይውሰድ? ርእስኻ ብምፍታው። ርእስኻ ትፈቱ እንድሕር ኮንካ ፈራሕ ኢኻ ትኸውን። ኣብ ክርስትና እየ ዝብለኩም ዘሎ። ምኽንያቱ ቀቢጽካ ኣይሰዓብካን። ስለዚ ኣብዚ ዘመን እዚ ናይ ትብዓት መፍትሕ ከነጥሪ ድማ ይድለየና ኣሎ። እግዚኣብሔር ይመስገን። ኣሜን። ምኽንያቱ ትብዓት እንድሕር ርኢናያ፣ ክትፍተኑ ከለኹም በይንኹም ኣይሓድገኩምን እየ ኢሉና እዩ ጎይታ የሱስ። ኣብ ግዜ ፈተና እንታይ ገይረልኩም ኣለኹ? መውፅኢ ገይረልኩም ኣለኹ ኢሉና እቲ ቃል። ትብዓት እንድሕር ደይብልካ ነቲ ኣምላኽ ዘዳለዋ መውፅኢ ደገ ኣይትሪኣን ኢኻ። ትብዓት እንድሕር ኣልይካ ደው ኢኻ ትብል። ኣምላኽ ይረድኣኒ፣ ኣምላኽ ምሳይ እዩ ኢልካ ደው ትብል እሞ ድሓር ነታ መውፅኢ ኣፍ ደገ ትሪኣ፣ ብኣ ድማ ትወፅእ። ትብዓትካ እንድሕር ተወሲዱ ግን ኣብ ፍርሒ ኣብ ሽቁረራ ስለ ዘለኻ ኣብ ቅድሜኻ እናሃለወ እቲ ደገ ኣይትሪኦን ኢኻ። ስለዚ ትብዓት መሰረታዊ ነገር እዩ። እግዚኣብሔር ይመስገን። መንፈስ ትብዓት ድማ ተመሊእና ኢና። ስለዚ ተመላእና ኢና ኣይትደርብይዎ ዝብል ዘሎ። መንፈስ ሓይሊ፣ መንፈስ ትብዓት ኣሎና። ትብዓትና ክንዕቅብ ይግብኣና። ትብዓትና ካብ ዝወስድ ነገር ክንርሕቕ ይግብኣና ማለት እዩ። እግዚኣብሔር ይመስገን። ኣብዚ ድማ ብዛዕባ ሚሳቅ፣ ሲድራቅ፣ ዓብደኔጎ ክዛረብ ደስ ይብለኒ። እዚኦም ሰለስተ ክኽሕዱ እዮም ተሓቲቶም። ብሓፂር ቋንቋ ንኣምላኾም ክሒዶም ንኣምላኽ ነብከደነጾር እንታይ ክገብሩ? ክሰግዱ ተሓቲቶም። ኖ፣ ኣይንሰግድን ኢና። ኣምላኽና ካብ ኢድካ ከናግፈና ይኽእል እዩ፣ ካባኻ ድማ ከናግፈና ይኽእል እዩ። ነቲ ንስኻ ዝገበርካዮ ዳጎን ኣይንሰግድን ኢና ኢሎሞ። እግዚኣብሔር ይባረኽ። ኣታ ትብዓቶም ዶ ትርእይዎ ኣለኹም? ብጣዕሚ ተባዓት። እሞ ነቲ ሓዊ ሸውዓተ ዕፅፊ ግበርዎ፣ ንዓታቶም ድማ እሰርዎም፣ ናብቲ ሓዊ ድማ እንታይ ግበርዎም? ደርብይዎም ተባሂሉ። ልክዕ ከምታ ዝበላ ገይሮም ደርብዮሞም። ተደርብዮም ክሳዕ ዝድርበዩ ኣብ ትብዓት ነይሮም። እግዚኣብሔር ይባረኽ። ኣምላኽና እንታይ ክገብረና እዩ? ከናግፈና እዩ። ተጓእ ኣይበሉን ኣሕዋተይ። እዚ ዘመን እዚ ተጓእ ከይበልና ንዝመፃና ዘበለ ኩሉ በዲህና መታን ክንሓልፍ ኣብ ትብዓት ክንጸንዕ ይግባአና እዩ ኣሕዋተይ። ኧረ ኣሜን በሉ። ኣብ ቅድሜና ብዙሕ ነገራት ክህሉ ይኽእል እዩ። ትብዓትና ቼክ እናገበርና፣ ናይ ትብዓት መፍትሕ እናሓዝና ንእግዚኣብሔር ክንጸባበ ይግባአና እዩ። ከምኣ ገይሮም ድሓር ንጉስ ሰንቢዱ፣ ዋ፣ ስምዑኒ ኢልዎም። ሰለስተ ደይኮንናን ደርቢናዮም? እወ ሰለስተ። ግናኸ ኣርባዕተ ተኣሲሮም ደይኮኑሲ ተፈቲሖም ክመላለሱ እርኢ ኣለኹ ኢልዎ። እግዚኣብሔር ይባረኽ። ዋው፣ ተባዕ እንድሕር ኮንካ ንጥፍኣትካ ዝተላዕለ ሓዊ ይፈትሓካ፣ ኣርሒቕካ ክትከይድ ገብረካ። ኣሜን በለኒ። ንላዕሊ ክድይብ ገብረካ። ኣሜን በለኒ። ጸሪኻ ጸቢቕካ ክትወፅእ ገብረካ። ኣሜን። ማይ ሎርድ። እቲ ሓዊ ነቶም ከሰስቶም ከጥፍኦም ከሎ ንዓታቶም ግን ንማእሰርቶም እንታይ ገይርዎ? ፈቲሕዎ። ነቶም ንኣምላኽ ዘፍቅሩ ከም ምኽሪ ዝተጸውዑ ነገር ኩሉ ንሰናይ እንታይ ይድግፎም። ድሓር ከምዚ ኢሉ ኣውፃዮም ተባሂሉ ወፂኦም። ኣውፃዮም ተባሂሉ ወፂኦም። እግዚኣብሔር ይመስገን ወፂኦም። ደገ ከዓ ተኸፊትሎም። እንታይ ዓይነት ደገ? ናይ ስልጣን ደገ። እግዚኣብሔር ይመስገን። ኣሜን። እዘን ሰለስተ ነገራት ክንሕዘን ኢና ሎማዓንቲ። ካብ ዘለናዮ ተሲእና ክንጽሊ ኢና። እንታይ ኢለ ኣለኹ? ቃል ኢለ ኣለኹ፣ እምነት ኢለ ኣለኹ፣ ትብዓት ኢለ ኣለኹ። እግዚኣብሔር ይባረኽ። ኣይወዳእኽዎን ትምህርተይ፣ ምስ ናይ ብዙሕ ቅሬታ ክውዳእ እየ፣ ዕድል ኣብ ዝረኸብኩ። ሕጂ ግን ንጸሊ። ኣብዚ ዘመን እዚ ሰዓርቲ ኮይንና መታን ክንግለጽ እግዚኣብሔር ቃል ይሃልኹም ይብለና ኣሎ። ኣሜን። ሰዓርቲ ኮይንና መታን ክንግለጽ እምነት ይሃልኹም ይብለና ኣሎ። ሰዓርቲ ኮይንና መታን ክንግለጽ ትብዓት ይሃልኹም ይብለና ኣሎ። እግዚኣብሔር ይባረኽ። እግዚኣብሔር ልዑል ኣምላኽና ነመስግነካ ኣሎና፣ ንባረኸካ ኣሎና፣ ልዕል ነብለካ ኣሎና። ብነገር ኩሉ ስምካ ንዘለዓለም ይባረኽ። ብቓልካ መጺኻ ኣለኻ ናባና። እግዚኣብሔር ቃልካ ኣብ ህይወትና ክዓዪ ክሰርሕ ደጊምና ብሽም የሱስ ንጸልይ። እግዚኣብሔር ኣቦ ቃሉ ልኢኹ ፈወሶም፣ ካብ ጎዳጉዶም ኣናገፎም ተባሂሉ ከም ዝተጻሕፈ፣ ሎሚ እግዚኣብሔር ምስጢራትካ ተዛሪብካና ኣለኻ። ደጌታት ዝኽፈትሉ መፋትሕ ክህልውና ዝግብኦም እግዚኣብሔር ነጊርካና ኣለኻ እሞ፣ ኣብቲ ንስኻ ዝበልካና ክንጸንዕ ክትረድኣና ንጸልይ። ብነገር ኩሉ ተመስገን፣ ክብሪ ኩሉ ድማ ንኣኻ ይኹን። ብኢየሱስ ክርስቶስ ቅቡእ ሽም ኣሜን።